ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ዕጡቓት ሑቲ ኣብ ቀይሕ ባሕሪ ናይ እስራኤል ዝበልዋ መርከብ ጨውዮም ምህላዎም ምግላጾም፣ ኣብ ኤርትራ ሓደጋታት ትራፊክ ምስ ናይ ዝሓለፈ ዓመት ክወዳደር እንከሎ ብ7 ሚእታዊት ምጉዳሉ ምሕባሩ፣ ብዛዕባ ኣብ ስዑዲ ዓረብ ዝገበሮ ዑደትን ጸጥታ ቀይሕ ባሕርን ብዝምልከት ፕሬዚደንት ኢሳያስ ገይርዎ ዘሎ ሓድሽ ቃለ መሕትት፣ ኢትዮጵያን ጅቡትን ወተሃደራዊ ስምምዕ ምፍራመን፣ መንጎ እስራኤልን ሓማስን ኣብ ዝካየድ ዘሎ ኲናት ዘሎ ሓድሽ ምዕባለታትን ካልእን ዝድህስስ ትሕዝቶ ክህልወና እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ብ1923 ተሃኒጹ ኣገልግሎት ዝጀመረ ታሪኻዊ ህንጻ ካቴድራል ኣስመራ መበል 100 ዓመቱ ትማሊ ሰንበት ኣሽሓት ኣመንቲ፣ መራሕቲ ሃይማኖትን ሰብ መዝን ኣብ ዝተረኽብሉ እዋን ተባዒሉ። እቲ ኣብ እዋን መግዛእቲ ጥልያን ዝተሃንጸን ሓደ ካብ ምልክታት እታ ከተማ ተገይሩ ዝውሰድን ካቴድራል ኣስመራ መበል 100 ዓመት ጽምብሉ ኣብ ዝተባዕለሉ ኣምባሳደር ጥልያን ኣብ ኤርትራ ማርኮ ማንቺኒ እውን ተሳቲፉ ነይሩ። ኣብቲ ጽምብል ጳጳሳት ካቶሊካዊት ቤተ ክርስቲያን ኤርትራ ካብ ከረን፣ ካብ ኣስመራ፣ ካብ ሰገነይትን ከምኡ እውን ወኪል ናይ ቫቲካን ከም ዝተሳተፈ ክፍለጥ ተኻኢሉ ኣሎ። ኣስመራ ቀንዲ ትልለየሉ ቅዲ ህንጻታት ናይ ኣርት ዴኮ ኮይኑ፣ ከም መርኣይኡ ከተማ ኣስመራ ሓንቲ ካብተን ዓለም ለኻዊ ውርሻ ተባሂለን ኣብ መዝገብ ዩኔስኮ ክትምዝገብ ክኢላ እያ። ካቴድራል ከኣ ሓደ ካብ ቀንዲ ዓንድታትን ምልክታትን እቲ ኣስመራ ትምክሓሉ ቅድታት ናይ ኣርት ዴኮ እዩ። ካቴድራል ብ14 ጥቅምቲ 1923 እዩ ካቴድራል ቅድስቲ ማርያም ሮዛርያም ተባሂሉ ዝተመረቐ። ትማሊ ሰንበት ድማ መበል 100 ዓመቱ ኣሽሓት ኣመንቲ፣ መራሕቲ ሃይማኖትን ሰብ መዝን ኣብ እተረኽብሉ እዋን ተባዒሉ ኣሎ። ኣብ ኤርትራ ብደረጃ ሃገር ሓደጋታት ናይ ትራፊክ ኣብ ቀዳሞት ትሽዓተ ኣዋርሕ ናይ 2023 ካብ ተመሳሳሊ እዋን ናይ 2022 ብልዕሊ 7 ሚእታዊት ከም ዝጎደለ ተሓቢሩ። ኣብ ቀዳሞት ትሽዓተ ኣዋርሕ ናይዚ ዓመት ኣብ መላእ ኤርትራ 2842 ሓደጋታት ከም ዘጋጠመ፣ ብሰንኩ ድማ 105 ሰባት ህይወቶም ከም ዝሰኣኑን ኣብ ንብረት ልዕሊ 34 ሚልዮን ናቕፋ ዝግመት ዕንወት ከም ዝወረደን ተገሊጹ። መጠን ሓደጋ ካብ ተመሳሳሊ ኣዋርሕ ናይ ዓመተ 2022 ግን ብ7.4 ሚእታዊት እኳ እንተጎደለ፣ ሞት ሚእታዊት ኣብ ንብረት ዝወረደ ዕንወት ብ20.5 ሚእታዊት ወሰኽ ከም ዘርኣየ ተገሊጹ ኣሎ። እቲ ሓደጋታት 1876 ኣብ ዞባ ማእከል፣ 281 ኣብ ጋሽ ባርካ፣ 266 ኣብ ዓንሰባ፣ 232 ኣብ ደቡብ፣ 164 ኣብ ሰሜናዊ ቀይሕ ባሕሪ፣ 23 ድማ ኣብ ደቡባዊ ቀይሕ ባሕሪ ከም ዘጋጠመ ክግለጽ እንከሎ፣ ቀንዲ ጠንቅታት ናይቲ ሓደጋ ተባሂሉ ተጠቒሱ ዘሎ ድማ ቀዳምነት ዘይምሃብ፣ መስመርካ ዘይምሓዝ፣ ርሕቐትካ ዘይምሕላው፣ ሓደገኛ ኣመራርሓ እውን ከም ዘጠቓልል እዩ ተጠቒሱ። መራሕቲ መካይን ከኣ ጥዕና መካይኖም ክከታተሉ መዘኻኸሪ እውን ቀሪቡ ኣሎ። ብኢራን ዝድገፉ የመናውያን ዕጡቓት ሑቲ ኣብ ቀይሕ ባሕሪ ብእስራኤል እትውነን ናይ ጽዕነት መርከብ ከም ዝጨወዩ ኣፍሊጦም። ሑቲ ነታ መርከብ ካብ ቀይሕ ባሕሪ ጨውዮም ኣብ የመን ናብ ዝርከብ ወደብ ከም ዝወሰድዋ ገሊጾም ኣለዉ። እስራኤል ብወገና እታ ብሑቲ ዝተጨውየት መርከብ ናታ ከም ዘይኮነትን ካብ መንጎቶም ኣብታ መርከብ ዝርከቡ ባሕረኛታት ዝኾነ እስራኤላዊ ከም ዘየሎን እያ ሓቢራ። ቀዳማይ ሚኒስተር እስራኤል ቤንያሚን ናታንያሁ መጭወይቲ እታ ናይ እስራኤል እያ ዝተባህለት መርከብ ኣመልኪቱ ኣብ ዝሃቦ መግለጺ፣ እዚ ሓደ ካብቲ ግብረ ሽበራዊ ተግባራት ናይ ኢራን እዩ ኢሉ። ኢራን ንመግለጺ ቤንያሚን ናታንያሁ ኣመልኪታ ክሳብ ሕጂ ዝሃበቶ መግለጺ የለን። መንግስቲ ጃፓን ግን ነታ ዕጡቓት ሑቲ ብጃፓናዊ ትካል እትካየድ መርከብ መጭዋዮም ኣመልኪቱ ኣብ ዝሃቦ መግለጺ ንተግባራት ሑቲ ብተሪር ኮኒኑ። ወሃቢ ቃል መንግስቲ ጃፓን ሂሮካው ማቱሳኒ እታ መርከብ ብጃፓናዊ ትካል ኖፖ ዩሱን ትካየድን ናይ ጽዕነት መርከብን ከም ዝኾነት እዩ ሓቢሩ። ብኢራን ዝድገፉ ዕጡቓት ሑቲ እስራኤል ኣብ ልዕሊ ቃዛ እተካይዶ ዘላ ኲናት ንምቅዋም ንሶም ክበጽሕዎ ኣብ ዝኽእሉ ንዝረኸብዋ መርከብ ናይ እስራኤል ክጨውይዋ ምዃኖም ከፈራርሑ ጸኒሖም እዮም። ዕጡቓት ሓማስ ብ7 ጥቅምቲ ኣብ ልዕሊ እስራኤል ሃንደበታዊ መጥቃዕቲ ብምክያድ 1200 እስራኤላውያን ከም ዝቐተሉን ልዕሊ 240 ሰላማውያን ሰባት ከም ዝጨወዩን ዝፍለጥ ኮይኑ፣ እስራኤል ድማ ከም ግብረ መልሲ ንሓማስ ሙሉእ ብሙሉእ ንምድምሳስ ናይ ከቢድ ብረትን ናይ ነፈርትን ደብዳብ ድሕሪ ምክያድ ኣጋር ሰራዊታ ናብ ቃዛ ኣእትያ እያ ትርከብ። ብሓማስ ዝምራሕ ሚኒስትሪ ጥዕና እስራኤል ኣብ ልዕሊ ቃዛ ደብዳብ ከም እተካይድ 12,300 ሰባት ከም ዝተቐትሉ፣ ካልኦት ልዕሊ 2000 ከኣ ብፍርስራስ ተጸቒጦም ክኾኑ ከም ዝኽእሉ ይገልጽ። እስራኤል ኣብ ልዕሊ ቃዛ ደብዳብ ምክያድ ምስ ጀመረት፣ ዕጡቓት ሑቲ ናብ እስራኤል ዝዓለመ ብዙሕ ሚሳይላትን ድሮናትን እኳ እንተወንጨፉ፣ ኣሜሪካ በተን ኣብ ቀይሕ ባሕሪ መልሕቐን ደርብየን ዘለዋ ናይ ውግእ መራኽባ ገይራ ንኹሉ ደብዳባት ሑቲ ከም ዘምከነቶ ኣብ እዋኑ ምግላጻ ዝዝከር እዩ። ሚኒስትሪ ምክልኻል እስራኤል ነቲ ኣብ ልዕሊ እታ ናይ ጽዕነት መርከብ ብሑቲ ተፈጺሙ ዘሎ ጭውያ ዓለም ለኻዊ ሳዕቤን ዘለዎ ከቢድ ክስተት ኢሉ ገሊጽዎ። እቲ ሚኒስትሪ ኣብ መግለጺኡ፣ እታ መርከብ ካብ ቱርኪ ተበጊሳ ናብ ህንዲ ተምርሕ ኣብ ዝነበረትሉ እዋን ኣብ ደቡባዊ ክፋል ቀይሕ ባሕሪ ኣብ ጥቓ የመን በቶም ብኢራን ዝድገፉ ዕጡቓት ሑቲ ከም ዝተጨውየት እዩ ገሊጹ። እስራኤል እታ መርከብ ምስ እስራኤል ዝኾነ ርክብ ከም ዘይብላ እኳ እንተገለጸት፣ ዘይተጻረዩ ሓበሬታታት ግና ዋና እታ መርከብ እስራኤላዊ ክኸውን ከም ዝኽእል እዮም ዘመልክቱ ዘለዉ። ኣብ ስዑድ ዓረብ ዝነበረ ዋዕላ ብዝምልከት ሚኒስትሪ ዜና ኤርትራ ምስ ፕሬዚደንት ኢሳያስ ገይርዎ ኣብ ዘሎ ቃለ መሕትት፣ ኤርትራ ጥራይ ዘይኮነ ሃገራት እቲ ዞባ ከምኡ ድማ ሃገራት ኣፍሪቃ ምስ ስዑድ ዓረብ ዘለወን ምሕዝነት ሓበራዊ ረብሓ ብዝርከበሉ መንገዲ ክዓቢ ከም ዝግብኦ ክገልጽ እንከሎ፣ ምስ ስዑድ ዓረብ ዝግበር ሽርክነት ድማ ንሃገራት ኣፍሪቃ ጠቓሚ እዩ ክኸውን ክብል ገሊጹ። ኣብቲ ቃለ መሕትት ቀጺሉ፣ መርገጺኡ ኣንጻር ወተሃደራዊ መዓስከራት ናይ ካልኦት ሃገራት ኣብቲ ዞባ ከም ዝኾነን ኣብ ጉዳያት ቀይሕ ባሕርን ኣብ ጉዳይ እቲ ኣገዳሲ መስመር ንግድን ሃገራት እቲ ዞባ ሓቢረን ክሰርሓን ኣገዳሲ እንድሕር ኮይኑ ድማ ከመኻኸራ ከም ዘለወን እዩ ገሊጹ። ኣብ ጉዳይ ሱዳን ድማ ልክዕ ከምቲ ምስ ናይ ስዑድ ዓረብ ማዕከናት ዝገበሮ ቃለ መሕትት፣ ምትእትታው ናይ ደገ ሃገራት ነቲ ኩነታት የጋድዶ እዩ ድሕሪ ምባል፣ ነቲ ኣብ ስዑድ ዓረብ ኣብ ጅዳ ኣብ መንጎ ሱዳናውያን ወገናት ዝግበር ዘሎ ዝርርብ ሰላም ከም ዝድግፎን ሃገራት ጎረባብቲ ከኣ ጉዳይ ሱዳን ንምፍታሕ እጃመን ከበርክታ ከም ዘለወን ገሊጹ። ኢትዮጵያን ጅቡትን ኣብ ጉዳያት ጸጥታ ብሓባር ንምስራሕ ስምምዕ ከም ዝፈረማ ተገሊጹ። ኢትዮጵያን ጅቡትን ኣብ ጉዳይ ጸጥታ ብሓባር ክሰርሓ ስምምዕ ፈሪመን ዘለዋ፣ ኣብቲ ኣብ ጅቡቲ ዝካየድ ዘሎ 10ይ ሓበራዊ ኣኼባ ቴክኒካል ኮሚቴ ሚኒስትሪ ምክልኻል ኢትዮ ጅቡቲ እዩ። ኣብቲ ኣኼባ ኢትዮጵያን ጅቡትን ብመንገዲ ወተሃደራውያን ልኡኻተን ኣብ ምስታፍ ዝርከባ ኮይነን፣ ኣብ ካልኣይ መዓልቲ ናይቲ ኣኼባ ከኣ ክልቲአን ሃገራት ማለት ኢትዮጵያን ጅቡትን ኣብ ጉዳያት ጸጥታ ብሓባር ክሰርሓ ተሰማሚዐን ኣለዋ። ብወገን ኢትዮጵያ ብብርጋደር ጀነራል ተሾመ ኣናገው ዝተመርሐ ልኡኽ ኣብቲ ኣኼባ ይሳተፍ ዘሎ ኮይኑ፣ ኣብቲ ዝተገብረ ስምምዕ እውን ኢትዮጵያ ወኪሉ ፌርምኡ ኣቐሚጡ ኣሎ። ኲናት እስራኤልን ሓማስን ይቕጽል ኣብ ዘለወሉ እዋን፣ ኣብ ሰሜናዊ ቃዛ ኣብ ዝርከብ ሆስፒታል ኢንዶኔዥያ ሎሚ ንግሆ ብዝተፈጸመ መጥቃዕቲ ኣየር ብውሕዱ 10 ሰባት ከም ዝተቐትሉ ዳይሬክተር እቲ ሆስፒታል ተዛሪቡ። ብሓማስ ዝካየድ ሚኒስትሪ ጥዕና ቃዛ ጸኒሑ ኣብ ዘውጽኦ መግለጺ ድማ 12 ሰባት ተቐቲሎም ኢሉ። ወሃቢ ቃል እቲ ሚኒስትሪ ኣሽራፍ ኣልቁድራ ንኣጃንስ ፍራንስ ፕረስ ኣብ ዝሃቦ ሓበሬታ፣ ብዓሰርታት ዝቑጸሩ ሰባት ከም ዝቖሰሉ እውን ገሊጹ። ብኻልእ ዜና፣ ታንክታት እስራኤል ናብ ሆስፒታል ኢንዶኔዥያ ከም ዝኣተዋ ተገሊጹ። ቅድሚ ገለ ሰዓታት ዳይሬክተር እቲ ሆስፒታል ዶክተር መርዋን ኣልሱልጣን፣ ሰራዊት እስራኤል ካብቲ ሆስፒታል 20 ሜትሮ ጥራሕ ርሒቖም ከም ዘለዉ ገሊጹ ነይሩ እዩ። ንሱ ኣብ ዙርያ እቲ ሆስፒታል ተኹሲ ከም ዝሰምዐን መጥባሕቲ ዝገብሩ ሰባት ዝዓርፉሉ ክፍሊ ከም ዝተወቕዐን እውን ገሊጹ። ሰራዊት እስራኤል ኣብ ቀረባ ሰዓታት ኣብ ዘውጽኦ መግለጺ፣ ኣብ ጥቓ እቲ ሆስፒታል ዝካየድ ስርሒት ብዛዕባ ምህላዉ ኣይጠቐሰን። ብኻልእ ወገን ድማ፣ ሰራዊት እስራኤል ድሕሪ እቲ ሓማስ ብ7 ጥቅምቲ ዝፈጸሞ መጥቃዕቲ፣ ጅሆ ዝተታሕዙ ሰባት ናብ ዝዓበየ ሆስፒታል ቃዛ ክውሰዱ እንከለዉ ዘርኢ ዝበሎ ምስሊ ዘርጊሑ። ካብቶም ዝተጨውዩ ሓንቲ ዝነበረት ወተሃደር ኣብቲ ሆስፒታል ከም ዝተቐትለት ወሃቢ ቃል ሰራዊት እስራኤል ገሊጹ ኣሎ። ሰራዊት እስራኤል ነቲ ሓማስ ኣብ ውሽጢ እቲ ሆስፒታል ይንቀሳቐስ ነይሩ ክብል ዘቕረቦ ክሲ መረጋገጺ ከቕርብ ጸቕጢ ክግበረሉ እዩ ጸኒሑ። ብሓማስ ዝመሓደር ሚኒስትሪ ጥዕና ቃዛ ነቲ እስራኤል ዝዘርግሓቶ ቪድዮ ኣመልኪቱ ኣብ ዝሃቦ መልሲ፣ ሓቅነት እቲ ቪድዮ ከረጋግጽ ከም ዘይከኣለ እዩ ኣፍሊጡ። እቲ ሚኒስትሪ ብተወሳኺ፣ ነቲ ኣብ ቃዛ ዘጋጠመ ዕንወት ኣገልግሎት ጥዕና እስራኤል ሙሉእ ብሙሉእ ተሓታቲት እያ ክብል ከሲሱ ኣሎ። ቅድሚ ሕጂ ሰራዊት እስራኤል ካብቲ ሆስፒታል 10 ሜትሮ ንውሽጢ ዝርከብ 55 ሜትሮ ርሒቑ ምስ ሓደ ዝተዓጽወ ማዕጾ ዘራኽብን ጋለርያ ምርካቦም ዘርኢ ቪድዮ ዘርጊሖም ነይሮም እዮም። እዚ ዕጡቓት ሓማስ ኣብ ዝተፈላለዩ ክፋላት እቲ ሆስፒታል ተዓቒቦም ግብረ ሽበራዊ ንጥፈታት የካይዱ ምንባሮም ከም ዘርኢ ድማ እስራኤል ትገልጽ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።